ኣርእስተ ዜና። ነዊሕን ዓሚቑን ዝኾነ ወሳኒ ጉዕዞ ምዕራፍ ታሪኽ ምትእስሳር ኢትዮጵያን ህንድን ንቕድሚት ዝቕጽል ኢሎም ቀዳማይ ሚኒስትር ዶክተር ኣብይ ኣሕመድ። ህንዲ ንጉዕዞ ልምዓት ኢትዮጵያ ኣድላይ ደገፍ ከም ትገብር ቀዳማይ ሚኒስትር ህንዲ ናሬንድራ ሞዲ ገሊጾም። ካብ ወጻኢ ተወከልቲ ኣሜሪካ፣ ፈረንሳይን ስዑድ ዓረብያን ኣብ ሊባኖስ ሓድሽ ኲናት ከይለዓል ኣብ ፓሪስ ክዝትያ እየን። ሰላም ጥዕና ሃበለይ፣ ከመይ ተምስዩ ዝኸበርኩም ተመልከትና? ሰዓት 1 ኮይኑ ማእዲ ዜና ጀሚርሎ። ማእዲ ዜና እናመራሕኩ ናዝሬት በሪሁ ሓቢረኩም ክጸንሕ እየ። ፈለማ ሓጸርቲ ዜናታት። ነዊሕን ዓሚቑን ዝኾነ ወሳኒ ጉዕዞ ምዕራፍ ታሪኽ ምትእስሳር ኢትዮጵያን ህንድን ንቕድሚት ዝቕጽል እዩ ክብሉ ቀዳማይ ሚኒስትር ዶክተር ኣብይ ኣሕመድ ተዛሪቦም። ቀዳማይ ሚኒስትር ዶክተር ኣብይ ኣሕመድ እዚ ዝበሉ ንቀዳማይ ሚኒስትር ህንዲ ናሬንድራ ሞዲ ትማሊ ኣብ ማእኸል ኢንተርናሽናል ኮንቬንሽን ኣዲስ ናይ ክብሪ እንግዶት ድራር ኣብ ዝገበርሉ እዋን እዩ። እቶም ቀዳማይ ሚኒስትር ኣብቲ ስነ ስርዓት እንግዶት ድራር ዕቤት ዝውረስ ዘይኮነስ ብዕላማ፣ ብጽንዓትን ብምሕዝነትን ዝህነጽ ኢሎም። ዕላዊ ዑደት ስራሕ ቀዳማይ ሚኒስትር ናሬንድራ ሞዲ ካብ ዲፕሎማሲያዊ ርክብ ዝተሳገረ ኣጋጣሚ ከም ዝኾነ ገሊጾም። እቲ ዑደት ጥንቃቐ ዝተመልኦ ትልምን ብደፋር ሓሳባት ለውጢ ምስጓም ከም ዝኽእሉ ዝተረድኡ ምትእኻብ ክልተ ሃገራት ከም ዝኾነ ተዛሪቦም። እዚ ነዊሕን ዓሚቑን ዝኾነ ታሪኽ ምትእስሳር ኢትዮጵያን ህንድን ወሳኒ ዝኾነ ጉዕዞ ምዕራፍ ምትሕብባር ንቕድሚት ከም ዝቕጽል መርኣያ ከም ዝኾነ ኣብሪሆም። ከም ህንዲ ጥንካረና ኣብ ውሽጢ ሃገር ብምህናጽ ናጽነት ብዝሓለወ መንገዲ ኣብ ዓለም ለኸ ጉዳያት ኣብ ምስታፍ ንኣምን ድማ ኢሎም። ኣብ ተግባራዊ ምሕደራን ሰፊሕ ስትራቴጂካዊ ምሕዝነትን ዝተመስረተ ራእይ ህንዲ ምስ ኣምር ምድማር ዝተጠዓዓመ ከም ዝኾነ እውን ገሊጾም። ብሓባር እንትንሰርሕ ጥንካረና ክነብዝሕ ንኽእል ኢና ዝብል ኣመለኻኽታ ዕድላት ዝኸፍት እዩ ክብሉ ኣብሪሆም። ኢትዮጵያን ህንድን ኣሳታፊ ልምዓት ብምድጋፍ ኣብ ምክብባር ዝተመስረተ ናይ ነዊሕ እዋን ስትራቴጂካዊ ምትሕብባር ከም ዘለዎም ብምዝኻር፣ እቲ ምትሕብባር ንምሕዝነት ደቡብ ደቡብ ዓቕሚ ከም ዝኸውን ሓቢሮም። ዑደት ቀዳማይ ሚኒስትር ናሬንድራ ሞዲ እውን ነዚ ዘጠናኽር ከም ዝኾነ ገሊጾም። ህንዲ ንጉዕዞ ልምዓት ኢትዮጵያ ኣድላይ ደገፍ ከም ትገብር ቀዳማይ ሚኒስትር ህንዲ ናሬንድራ ሞዲ ገሊጾም። ቀዳማይ ሚኒስትር ናሬንድራ ሞዲ ኣብ ሓበራዊ ኣኼባ መበል ሓሙሻይ ዘበን ስራሕ መበል ሻድሻይ ኣብያተ ምኽሪ ወከልቲ ህዝብን ፌዴሬሽንን ፌደርኢ መደረ ኣስሚዖም። ኣብ መደረኦም እውን ርክብ ኢትዮጵያን ህንድን ብርክት ዝበሉ ዓመታት ከም ዘቑጸረ ብምሕባር፣ ታሪኽን ባህልን ዝካፈላ ሃገራት እየን ኢሎም። ስለ ዝኾነ ድማ ኣብ ቀጻሊ ህንዲ ንጉዕዞ ልምዓት ኢትዮጵያ ኣድላይ ደገፍ ንምግባር ቆራጽ ከም ዝኾነት ተዛሪቦም። ብፍላይ ድማ ኣብ ዓውድታት ስግግር ቴክኖሎጂ፣ ሴኩሪቲ ሳይበር፣ ህንጸት ዓቕሚ፣ ሕርሻ፣ ትምህርትን ጥዕናን ብምትሕብባር ንምስራሕ ሃገሮም ድሌት ከም ዘለዋ ኣረዲኦም። ኣብ ዓውዲ ዞባዊ ሰላምን ጸጥታን እውን ምትሕብባር ህንድን ኢትዮጵያን ኣድላይ ከም ዝኾነ ብምግላጽ፣ በዚ መሰረት ድማ ተጠናኺሩ ከም ዝቕጽል ኣረጋጊጾም። ምስ ዓወት ዓድዋ ብዝተኣሳሰር ኢትዮጵያውያን ብባዕዳዊ መግዛእቲ ንዘይምግዛእ ብልበ ሙሉእነትን ሓድነትን ንዝገበርዎ ተጋድሎን ዝረኸብዎ ዓወትን እውን ንኢዶም። ኢትዮጵያ ሕዚ እውን ኣብቲ ዞባ ዘለዋ እጃም ሰላምን ምርግጋእን እቶም ቀዳማይ ሚኒስትር ንኢዶም። ኣብ መድረኻት ዓለም እውን ህንድን ኢትዮጵያን ዘለወን ድምፂ ብምትሕብባር መሰል ኣብ ምዕባይ ንዝርከባ ሃገራት ንምኽባር ብሓባር ክሰርሓ ከም ዘለወን ኣረዲኦም። ብኣመራርሓ ቀዳማይ ሚኒስትር ዶክተር ኣብይ ኣሕመድ ተግባራዊ ዝግበር ዘሎ ኣተሓሳስባ መደመር ንኢትዮጵያ ብምብልጻግ ንመላእ ዓለም መርኣያ ንኽትከውን ዘኽእል እዩ ክብሉ ቀዳማይ ሚኒስትር ህንዲ ናሬንድራ ሞዲ ገሊጾም። ቀዳማይ ሚኒስትር ህንዲ ናሬንድራ ሞዲ ኣብ ኢትዮጵያ ኣብ ዝገብርዎ ዘለዉ ዑደት ስራሕ ኣብ ዝተዳለወሎም እንግዶት ድራር ኣብ ዝገበርዎ መደረ፣ ኣብ ኢትዮጵያ ብምርካቦም ዕድለኛ ምዃኖምን ብዝተገበረሎም ድሙቕ ኣቀባብላ ምሕጓሶምን ተዛሪቦም። ኣብ ጻንሒቶም እውን ምስ መራሕቲ ኢትዮጵያ ውጽኢታዊ ዘተ ምግባሮም ብምሕባር፣ መሰረት ስልጣነ ዓለም ካብ ዝኾነት ኢትዮጵያ ንሻን ክብሪ ብምርካበይ ኩርዓት ይስምዓኒ ክብሉ እውን ገሊጾም። እቲ ኒሻን ክብሪ ርክብ ክልቲኤን ሃገራት ንኽጠናኸር ንዝገብሩ ህንዳውያን ኢትዮጵያውያንን እውን እዩ ኢሎም። ጎና ጎኒ ኣብ ቀረባ እዋን ኣብ ደቡብ ኣፍሪካ ዝተኻየደ ጉባኤ ጉጅለ 20 ምስ ቀዳማይ ሚኒስትር ዶክተር ኣብይ ኣሕመድ ኣብ ዝነበሮም ዘተ ንኢትዮጵያ ንክጉብንዩ ብዝቐረበሎም ዕድመ ከም ዝተሓጎሱ ብምዝኽኻር ንኢትዮጵያ ዘለኒ ፍቕሪ እቲ ዕድመ ብምቕባል ብቕልጡፍ ንኽመጽእ ገይሩኒ ኢሎም። ኣተሓሳስባ ምድማር ቀዳማይ ሚኒስትር ዶክተር ኣብይ ኣሕመድ ንኢትዮጵያ ብምብልጻግ ንመላእ ዓለም መርኣያ ንክትከውን ዘኽእል እዩ ዝበሉ ቀዳማይ ሚኒስትር ናሬንድራ ሞዲ ብፍላይ ድማ ኣብ ሓለዋ ከባቢ ሓቋፊ ልምዓት ኣብ ውሽጢ ኣፈላላይ ሓድነት ንምጥንኻር ንዘለዎ ቆራጽነት ዘለዎም ናእዳ ገሊጾም። ትምህርቲ ኣብ ርክብ ህንድን ኢትዮጵያን ዓብዪ ኣስተዋጽኦ ከም ዘበርከተን ህንዲ ኣብ ቀጻሊ ኣብ ራእን ምትእምማን መሰረት ዝገበረ ርክብ ንምጥንኻር ድሌት ከም ዘለዋ እውን ኣረዲኦም። ብተወሳኺ እውን ህንዲ ምስ ኢትዮጵያ ሓደሽቲ ዕድላት ዝፈጥሩ ርክባት ንምምስራት ከም እትሰርሕ እቶም ቀዳማይ ሚኒስትር ኣፍሊጦም። ቀዳማይ ሚኒስትር ህንዲ ናሬንድራ ሞዲ ዑደት ኢትዮጵያ ኣብ ህንጸት ዓለም በዓልቲ ብዙሕ ዋልታ ምዃና ዘለዋ ቀንዲ ግደ ዘረጋግጽ ኢሉ ግልጋሎት ኮሚኒኬሽን መንግስቲ። ቀዳማይ ሚኒስትር ናሬንድራ ሞዲ ብዑደቶም ኣብ ኢትዮጵያ ዝገብርዎ ዘሎ ዑደት ኣመልኪቶም ዘመሓላለፎ መልእኽቲ ሙሉእ ትሕዝትኡ ከም ዝስዕብ ክቐርብ እዩ። ኣብ ስትራቴጂካዊ ምሕዝነት ኢትዮጵያን ህንድን ሓድሽ ምዕራፍ ተኸፊቱ እዩ። እዚ ዑደት እዚ ኣብ ሃገራዊ ቤተ መንግስቲ ዝተገበረ ምዉቕ ኣቀባብላ ሓሊፉ ኢትዮጵያ ኣብ ዓለም ለኸ መድረኽ ዘለዋ ዓቕሚ ተደማጽነትን ንህንዲ ንቐርኒ ኣፍሪካ እትህቦ ዘላ ስትራቴጂካዊ ክብደትን ዘርኢ እዩ። ኣብ ሚኒስትሪ ጉዳያት ወፃኢ ማእኸል ዳታ ወይ ድማ ዳታ ሴንተር ንምፍራይ ኣብ ዝተገበረ ስምምዕነት ንኢትዮጵያ ዓብዪ ትርጉም ኣለዎ። ህንዲ ኣብ ዓውዲ ዲጂታላዊ ዘለዋ ዓለም ለኸ ልዕልነት ናብ ትካላዊ ምዕባለ ኢትዮጵያ ክመጽእ፣ በዚ ድማ ዲፕሎማሲያዊ ዓቕማ እቲ ሃገር ናብ ዝለዓለ ብርኪ ዘሰጋግር እዩ። ኣብ ጉምሩክ ሓበራዊ ምምሕዳር ሓገዝ ኣብ ዝተገበረ ስምምዕ ኣብ መንጎ ክልቲአን ሃገራት ንግዲ ልውውጥ ንምቅልጣፍ ዝዓለመ እዩ። ህንዲ 1.46 ቢልዮን በዝሒ ህዝቢ ዘለዋ ሃገር እያ። ከምኡ እውን ገዚፍ ዕዳጋ ዘለዋ ምዃና እዚ ስምምዕ እዚ ፍርያት ኢትዮጵያ ብቐሊሉ ናብ ዕዳጋ ህንዲ ክኣቱን ኣብ መንጎ ክልቲአን ሃገራት ዘይሕጋዊ ንግዲ ንምቁጽጻርን ዝሕግዝ ኮይኑ፣ እዚ ድማ ነቲ ዕዳጋ ሓሳባት ናብ ዕዳጋ ንግዲ ተግባራዊ ዝቕይር ዓወት እዩ ክብል ግልጋሎት ኮሚኒኬሽን መንግስቲ ኣብ መግለጺኡ ሓቢሩ። ቀዳማይ ሚኒስትር ህንዲ ናሬንድራ ሞዲ ኣብ ኢትዮጵያ ዝገብርዎ ዘሎ ዑደት ምሕዝነት ክልቲአን ሃገራት ብምዕባይ ሓበራዊ ጠቐምቲ ኣብ ዝኾኑ ዓውድታት ብቐረባ ንምስራሕ ዘሎ ቆራጽነት ዘርኣየ ከም ዝኾነ ተገሊጹ። ኣብ ሚኒስተር ጉዳያት ወጻኢ ህንዲ ጸሓፊ ርክብ ቁጠባ ሱዳሃካር ዳሌላ ንዑደት ቀዳማይ ሚኒስትር ህንዲ ናሬንድራ ሞዲ ኣብ ኢትዮጵያ ኣመልኪቶም ኣብ ኣዲስ ኣበባ ንመራኸብቲ ሓፋሽ መግለጺ ሂቦም። ኣብ መግለጺኦም እውን ቀዳማይ ሚኒስትር ህንዲ ናሬንድራ ሞዲ ብእንግዶት ቀዳማይ ሚኒስትር ዶክተር ኣብይ ኣሕመድ ኣብ ኢትዮጵያ ዑደት እናገበሩ ከም ዝርከቡ ገሊጾም። ቀዳማይ ሚኒስትር ናሬንድራ ሞዲ ናብ ኢትዮጵያ እንትኣትዉ ኣብ ዓለም ለኸ መዕርፎ ነፈርቲ ቦሌ ብቀዳማይ ሚኒስትር ኣብይ ኣሕመድ ድሙቕ ኣቀባብላ ከም ዝተገበረሎም እውን ተዛሪቦም። ክልቲኦም መራሕቲ ክልቲኣዊ ምሕዝነት ዘጠናኽር ውፅኢታውን ሰፊሕን ዘተ ምግባሮም እውን ኣፍሊጦም። ስለ ዝኾነ እውን ኣብ ንግድን ኢንቨስትመንትን፣ ሕርሻ፣ ተሓዳሲ ሓይሊ፣ ጥዕና፣ ትምህርቲ፣ ልምዓት ክእለት፣ ምክልኻል፣ መዓድን፣ ሰብ ሰራሕ ብልሕን ዲጂታል መሰረተ ልምዓትን ዘለወን ምትሕብባር ንምስፋሕ ምስምዕምዖም ኣብሪሆም። ህንዲ ኣብ ዙርያ ውሕስና ምግብን ጥዕናን፣ ቴክኖሎጂ ሕርሻ፣ ኦርጋኒክ ሕርሻ፣ ዲጂታል ጥዕናን ቴክኖሎጂን ዘለዋ ተመክሮ ልምዓት ንምክፋል ቆራጽ ከም ዝኾነት ቀዳማይ ሚኒስትር ህንዲ ናሬንድራ ሞዲ ምግላጾም እውን ኣረዲኦም። ክልቲኦም መራሕቲ ብርክት ዝበሉ ስምምዓት መረዳድኢ ከም ዝገበሩን ካብዚኣቶም ድማ ምትሕብባር ጉምሩክ፣ ንልኡኽቶ ምኽባር ሰላም ዝወሃብ ስልጠና፣ ኣብ ውሽጢ ሚኒስተር ጉዳያት ወጻኢ ኢትዮጵያ ምጥያሽ ማእኸል ዳታ ከም ዝርከብዎም ገሊጾም። ክልቲኦም መራሕቲ ክልቲኣዊ ምሕዝነቶም ናብ ስትራቴጂካዊ ምሕዝነት ንምዕባይ ምውሳኖም ብምግላጽ፣ እዚ ድማ ርክብ እተን ሃገራት ናብ ሓድሽ ምዕራፍ ዘሰጋግር ኢሎም። እቲ ስምምዕ ምሕዝነት ኣብ ጠቐምቲ ዓውድታት ብቐረባ ንምስራሕ ዘሎ ሓበራዊ ቆራጽነት ብዝበለጸ ከም ዘጠናኽሮ እውን ሓቢሮም። ኣብ ዓውድታት ትምህርቲ፣ ምጥንኻር ክእለትን ህንጸት ዓቕምን ዘሎ ምትሕብባር ብዝበለጸ ንምጥንኻር ምስምዕምዖም እውን ጸሪሖም። ህንዲ በብዓመቱ ንተምሃሮ ኢትዮጵያ ትህቦ ዕድል ትምህርቲ ICCR ብዕጽፊ ከም ዝዓቢ ቀዳማይ ሚኒስትር ህንዲ ናሬንድራ ሞዲ ምግላጾም እውን ኣፍሊጦም እዮም። ቀዳማይ ሚኒስትር ህንዲ ናሬንድራ ሞዲ ብፍላይ ድማ ኣብ ማኑፋክቸሪንግን ምፍራይ መድሓኒትን ኣብ ኢትዮጵያ ንዓብዪ ብዝመፀ ተሳትፎ ኩባንያታት ህንዲ ምሕጓሶም ገሊፆም ክብሉ እውን ኣረዲኦም እዮም። ህንድን ኢትዮጵያን ኩለመዳያዊ ፍትሓውን ኣብ ሕጊ ዝተመስረተን ዓለም ለኻዊ ስርዓት ኣብ ምትግባር ሓደ ኮይነን ጠጠው ንክብላ ክልቲኦም መራሕቲ ምርግጋፆም እውን ተዛሪቦም። ብተወሳኺ እውን ቀዳማይ ሚኒስትር ህንዲ ናሬንድራ ሞዲ ኢትዮጵያ ናብ ትካል ንግዲ ዓለም ንምፅምባር ንዝጀመረቶ ከይዲ ህንዲ ዘለዋ ደገፍ ምግላፆም ተዛሪቦም። ቀዳማይ ሚኒስትር ህንዲ ናሬንድራ ሞዲ ንኣባላት ኣብያተ ምኽሪ ወከልቲ ህዝብን ፌዴሬሽንን ፌደሪኢ ሎሚ ኣብ ፓርላማ ተረኺቦም መደረ ከም ዝገበሩ ዝፍለጥ እዩ። ቀዳማይ ሚኒስትር ህንዲ ናሬንድራ ሞዲ ተምሳሌት መላእ ጸለምቲ ህዝብታት ኣብ ዝኾነ ዝኽሪ ዓወት ዓድዋ ዑደት ኣሳሊጦም። እቶም ቀዳማይ ሚኒስትር ኣብ ዑደቶም ኣብ ዝኽሪ ዓወት ዓድዋ ሕቑፊ ዕምበባ ኣንቢሮም እዮም። ዑደት ናሬንድራ ሞዲ ኣብ ኢትዮጵያ ዝጸንሐ ታሪኻዊ ዲፕሎማሲያዊ ርክብ ኢትዮጵያን ህንድን ናብ ዝለዓለ ስትራቴጂካዊ ርክብ ዘሰጋግር እዩ። ኢትዮጵያን ህንድን ኣብ ዲፕሎማሲ፣ ቁጠባ፣ ባህልን ካልኦት ዘፈራትን ዘለዎን ርክብ ናይ ነዊሕ እዋን ታሪክ ዘቑፀረ ከም ዝኾነ እውን ተሓቢሩ እዩ። ቀዳማይ ሚኒስትር ናሬንድራ ሞዲ ካብ ትማሊ ጀሚሩ ኣብ ኢትዮጵያ ዕላዊ ዑደት ስራሕ እናገበሩ እዮም። ኮርፖሬሽን ብሮድካስቲንግ ኢትዮጵያ ኢቢሲን ፌዴሬሽን ማሕበር ጉድኣት ኣካል ኢትዮጵያን ብሓባር ንምስራሕ ኣብ ስምምዕነት በፂሖም። እቶም ትካላት ጉዳይ ጉድኣት ኣካል ጠመተ ብምሃብ ግንዛበ ብምፍጣርን መረዳእታታት ተበፃሒ ንምግባርን ኣብ ዘኽእል ጉዳያት ብምዝታይ ሰነድ ስምምዕነት ተፈራሪሞም። ለክቡር ለህንድ ጠቅላይ ሚኒስትር መብረት ሰላም። ማዕዲ ዜናኹም ኣብ ምክትታል ትርከቡ። ብዝርዝር ናብ ንሪኦም ጉዳያት ክንሓልፍ። ቀዳማይ ሚኒስትር ህንዲ ናሬንድራ ሞዲ ኣብ ኢትዮጵያ ዕላዊ ዑደት ስራሕ ኣሳሊጦም። ቀዳማይ ሚኒስትር ዶክተር ኣብይ ኣሕመድ ኢትዮጵያን ህንድን ኣብ ዝተፈላለዩ ዓውድታት ብሓባር ከም ዝሰርሓ ገሊጾም። ንጸብጻብ ሞላ ኣለማየሁ ደሃብ ያሲን። ኢትዮጵያን ህንድን ናይ ነዊሕ እዋን ዲፕሎማስያዊ ርክብ ዘለወን ሃገራት እየን። እዚ ርክብ ክልቲኤን ሃገራት ኣብ ኣኽሱም ዘበነ መንግስቲ ይግበር ኣብ ዝነበረ ምልውዋጥ ንግዲ ምጅማሩ ታሪኽ የመላኽት። ርክብ ክልቲኤን ሃገራት ብኸይዲ እናተጠናኸረ ዝመጸ እንትኾን፣ ነዚ ብዝበለጸ ንምጥንኻር እውን ቀዳማይ ሚኒስተር ህንዲ ናሬንድራ ሞዲ ኣብ ኢትዮጵያ ዕላዊ ዑደት ስራሕ እናገበሩ ይርከቡ። ቀዳማይ ሚኒስተር ኣብይ ኣሕመድ ኣብ ኣዲስ ኢንተርናሽናል ኮንቬንሽን ሴንተር ንቀዳማይ ሚኒስተር ህንዲ ናሬንድራ ሞዲ ናይ ክብሪ እንግዶት ድራር ገይሮምሎም እዮም። ኣብቲ እዋን ቀዳማይ ሚኒስተር ኣብይ ከም ዝገለጽዎ፣ ኢትዮጵያን ህንድን ብዙሓት ዕድላት ዘለወን ሃገራት እንትኾና፣ ብምትሕብባር እውን ክሰርሓ እየን ኢሎም። Ethiopia and India stand at the threshold of great opportunities. Our history is long, our bonds are deep. ኢትዮጵያን ህንድን ብዙሕ ዕድላት ዘለወን ሃገራት እየን። ርክብ ነዊሕ እዋን ስጡም ምትእስሳር ዘለወን ሃገራት እውን እየን። ዝበለጸ ጥንክርቲ ምትሕብባር ኣብ ቀጻሊ ይጽበየን። ልክዕ ከም ህንዲ ጥንካሬ ውሽጢ ዓዲ ብምህናጽ ንኣምን። ልክዕ ከም ህንዲ ምስ ዓለም ለኸ እናተኣሳሰርና ነጻነትና ብምኽባር ንኣምን። ጥንክርቲ ህንዲ ንምፍጣር ዝገብርዎ ምምሕዳር ንዓና ብዙሕ እዩ ዘምህረና። እዚ እውን ምሳና ምድማር ፍልስፍና ይመሳሰል እዩ። ጥበብ ካብ ጥንቲ ኣያታትና ብምምሃር ዝሐሸት ኢትዮጵያ ንቐጻሊ ወለዶ ንምውራስ ተደሚርና ብሓባር ክንሰርሕ ኢና። ኣብ መንጎ ክልቲኤን ሃገራት እናተጠናኸረ ዝመጸ ክልቲኣዊ ምትሕብባር ብዝተፈላለየ ዓወታት እናተጠናኸረ ክቕጽላ እየን ዝበሉ ቀዳማይ ሚኒስትር ዶክተር ኣብይ ኣሕመድ፣ እዚ እውን ብደረጃ ዓለም ዝበለጸ ተወዳዳርን ዕዉታት ፈጠርቲ ስራሕን ንምፍራይ ከም ዝሕግዝ ገሊጾም። This shared outlook opens wide opportunities. ክልቲኤን ሃገራት ዘለወን ተመሳሳሊ ኣመለኻኽታ ልምዓትን ዕብየትን ሰፋሕቲ ዕድላት ዝፈጥር እዩ። ፋብሪካታት ንዜጋታት ሰፋሕቲ ዕድላት እዮም ሒዞም ዝመጹ። ብምኽንያት ዲጂታል ኣቢሉ ንሰፊሕ ማሕበረሰብ ምብጻሕ ይከኣል እዩ። ብተሓዳሳይ ሓይሊ ኣማራጺ እውን ኢንዱስትሪታት ብምድጋፍ ስግግር ገጠር ንምስላጥ የኽእል እዩ። ንፈጠራ ዝጽዕሩ መናእሰይ እውን በዘን ሃገራት ምትሕብባር ዓለም ለኸ ጽዕንቶ ፈጠርቲ ክኾኑ የኽእለን። መንግስቲ ምድማር ልምዓትን ምዕባለን ኢትዮጵያ ጋህዲ ንምግባር እናሰርሐ ምዃኑ ዝተዛረቡ ቀዳማይ ሚኒስትር ኣብይ፣ ኢትዮጵያን ህንድን ዘለወን ርክብ ብምትሕብባር ምጉልባት ዓወት ደቡብ ደቡብ ዘረጋግጽ ምዃኑ ገሊጾም። Our partnership is strategic, long-term and rooted in mutual respect. ምትሕብባር ኢትዮጵያን ህንድን ኣብ ምክብባር ዝተመስረተ እዩ። ናይ ነዊሕ እዋን ስትራቴጂካዊ ርክብ እዩ። ኢትዮጵያን ህንድን ኣብ ናይ ሓባር ዝተመርኮሰ ዝገብርኦ ምትሕብባር ንሃገራት ዓለም ዓወት ደቡብ ደቡብ ዝምስክር እዩ። ሉዓላውነትን ክብርን ሃገር ብምሕላው ልምዓት ንምርግጋጽ እናጸዓራ ዘለዋ ሃገራት የርኢ። ናትኩም ዑደት እውን ነዚ ራእይ ዘጠናኽር እዩ። ህንዲ ብዝተፈላለዩ ዓወታት ልምዓት ንኢትዮጵያ ትገብሮ እጃም ዘመስገኑ ቀዳማይ ሚኒስትር ኣብይ ኣሕመድ፣ ነዚ እውን ንቀዳማይ ሚኒስትር ህንዲ ናሬንድራ ሞዲ ሽልማት ክብሪ ኒሻን ኣበርኪቶምሎም እዮም። ልምዓት ኮሪደር ገጠር ኣብ ኩሎም ከባብታት ሃገርና ተግባራዊ ብምግባር ብልጽግና ሃገር ምርግጋጽ ከም ዝግባእ ተገሊጹ። ልምዓት ኮሪደር ገጠር ተግባራዊ ዝኾነሎም ከባብታት ዝነብሩ ሓረስቶት ናብርኦም ከም ዝተመሓየሸ ገሊጾም። ንጸብጻብ ኣስማረ ብርሃኑ፣ ሙሉብርሃን ግርማይ። ሓሳብ ልምዓት ኮሪደር ገጠር ሓረስቶት ዝተረጋግዐ ኣታዊ ንክህልዎም ብምግባር ጥዕና ዘለዎ ማሕበረሰብ ንምፍጣርን ዘመናዊ ከይዲ መነባብሮ ንክህልዎም ዝገብር እዩ። ነዚ ሓሳብ ቀዳማይ ሚኒስተር ዶክተር ኣብይ ኣሕመድ ቅድሚ ሓደ ዓመት ከም ዝጅምር ምግላጾም ይዝከር። እንደምታስታውሱት ላለፉት ከም ትዝክርዎ ንዝሓለፈ ሓደ ዓመት ኮሪደር ከተማ ብዝብል ሰፊሕ ስራሕ ጀሚርና ከተማና ካብ ጭቃ ሓመድ ካብቲ ዝነበረ ከይዲ መነባብሮ ንምምሕያሽ ፈተነ ክንገብር ኢና ጸኒሕና። ሎም ዘበን ድማ ኮሪደር ገጠር ጀሚርና ኢና። ኮሪደር ገጠር ማለት መነባብሮ ሕድሕድ ሓረስቶስ ምቕያር ማለት እዩ። እዚ ሓሳብ ልምዓት ኮሪደር ናብ ዝተፈላለዩ ክልላት ሃገርና ተግባራዊ ዝኾነ እንትኾን፣ ሓረስቶት እውን ዘለዎም ጸጋ ብዘመናዊ መንገዲ ተጠቒሞም ናብርኦም ይመርሑ ከም ዘለዉ ቀዳማይ ሚኒስተር ዶክተር ኣብይ ኣሕመድ ኣብ እዋን እቲ ዑደት ገሊጾም እዮም። አብዛኛው የኢትዮጵያ ማህበረሰብ አሁንም ገጠር ውስጥ ስለሚኖር ገጠሩን መቀየር ያስፈልጋል እና የተሻገረ ገጠር፣ ከነበረ የኑሮ ዘዬ ከፍ ያለ ገጠር። መብዛሕትኡ ማሕበረሰብ ኢትዮጵያ ኣብ ገጠር ስለ ዝነብር ገጠር ምቕያር የድልየና እዩ። ዝተሻገረ ገጠር ንምፍጣር ኣብ ምንቅስቃስ ኢና ንርከብ። ትልምና እውን ንሱ እዩ ነይሩ። ብምኽንያት እዚ ኣብ ማእኸላይ ኢትዮጵያ ኣብ ዝርከቡ ሓሙሽተ ዞባታት ስራሕቲ ተጀሚሩ እዩ። ሳምፕል ዝኾኑ መንበሪ ኣባይቲ ሰሪሕና ኢና። እቲ ገዛ ሰለስተ መደቀሲ ዘለዎ እዩ። ኣብ ውሽጡ እቲ ካንሸሎ እውን ሕርሻ ንክህሉ ጌርና ኢና ሰሪሕናዮ። ንኣብዑር ዝኾን ቦታ እውን ተዳልዩ እዩ። ከምቲ ዝነበረ ድሕሪ ሕዚ ኣብዑርን ሰባትን ብሓባር ኣይሓድሩን። ኣሕምልቲ ገደና እውን ንክህሉ ተገይሩ እዩ። ሓምሊ፣ እንሰት፣ ቃርያ፣ ኣቮካዶ፣ ማንጎ፣ ካልኦትን ተኽልታት ተተኺሎም እዮም። መዓር፣ ደርሆ፣ ጸባ እውን ኣሎ። ስለዚ ኩሉ ሓረስታይ ኣብ ኮሪደር ገጠር ዝተሳተፈ መነባብርኡ ተቐይሩ እዩ ማለት እዩ። ልምዓት ኮሪደር ገጠር ከይዲ መነባብሮ ሓረስቶት ዝቕይር እንትኾን፣ ቀንዲ ዕላማኡ እውን ህይወት ሓረስቶት ብምቕያር ከም ሃገር ብልጽግና ምርግጋጽ እዩ። የመጀመሪያ ኑሮና ይሄ ሰማይና ምድር ነው፣ አይገናኝም፣ አይገናኝም። ቅድም ክብል ዝነበረ ሜላ መነባብሮና ምስ ሕዚ ዘሎ እንትነጻጸር ከም ሰማይን ምድርን ይረሓሓቕ እዩ፣ ኣይራኸብን። ቅድም ክብል ምስ ኣብዑር ካልኦት እንስሳታትን ነይሩ መነባብሮና፣ ሕዚ ግና መነባብሮና ዘሚኑ እዩ። ንዝሓሸ መነባብሮ ዝግበር ስደት ብምቕናስ ዝተመጣጠነ ዕቤት ኣብ ኩሎም ከባቢታት ሃገርና ንምምጻእ ልምዓት ኮሪደር ገጠር ተግባራዊ ምግባር ረብሓኡ ዝለዓለ ምዃኑ ይእመን። ዜና ወጻኢ። ተወከልቲ ኣሜሪካ፣ ፈረንሳይን ስዑድ ዓረብያን ኣብ ሊባኖስ ሓድሽ ኲናት ከይለዓል ኣብ ፓሪስ ክዘትዩ እዮም። ሂዝቦላህ ክሳብ መወዳእታ ታሕሳስ ዕጥቂ ክፈትሕ እዩ እኳ እንተተባህለ፣ ዕጥቁ ዘይምፍትሑ ሓድሽ ኲናት ከልዕል ይኽእል እዩ ዝብል ስግኣት ኣብቲ ዞባ ተፈጢሩ ይርከብ። በዚ ምኽንያት ፖለቲካ ቤሩት ንምርግጋእ ሰለስቲኤን ሃገራት ኣብ ፓሪስ ክዘትያ እየን። እስራኤል ሕዚ እውን እንተኾነ ኣብ ደቡባዊ ክፋል ሊባኖስ መጥቃዕቲ ምብዝሓ ቀጺላትሉ እያ ተባሂሎም። ዋሽንግተን፣ ሪያድን ፓሪስን ረቡዕ ኣብ ፈረንሳይ ክዝትያ እየን ተባሂሉ ትጽቢት ዝግበር እውን ተወሳኺ ወጥሪ ንምንካይ ምዃኑ ተገሊጹ እዩ፣ ከም ጸብጻብ ታይምስ ኦፍ እስራኤል። ማዕዲ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ነዊሕን ዓሚቑን ዝኾነ ወሳኒ ጉዕዞ ምዕራፍ ታሪኽ ምትእስሳር ኢትዮጵያን ህንድን ንቕድሚት ዝቕጽል እዩ ኢሎም ቀዳማይ ሚኒስትር ዶክተር ኣብይ ኣሕመድ። ህንዲ ንጉዕዞ ልምዓት ኢትዮጵያ ኣድላይ ደገፍ ከም ትገብር ቀዳማይ ሚኒስትር ህንዲ ናሬንድራ ሞዲ ገሊጾም። ካብ ወጻኢ ተወከልቲ ኣሜሪካ፣ ፈረንሳይን ስዑድ ዓረብያን ኣብ ሊባኖስ ሓድሽ ኲናት ከይለዓል ኣብ ፓሪስ ክዝትያ እየን። ዕለታዊ ማዕዲ ዜና ዝተኸታተልኩሞ ነይሩን ስለምክትታልኩም የመስግን። ማዕዲ ዜና እናመራሕኩ ናዝሬት በሪሁ ሓቢረኩም ጸኒሐ። ብሩኽ ምሸት።